ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ዋላ ተተመለስኩስ ኣነ ስንኩል ታይ ክገብረላ ኢለ፣ ካባይ ዝሓይሽ እባ ትረክብ ትኸውን ብምባል ኣስተንተነ ጋይም። እተን ከም ህፃን ቆልዓ ሽንቱን ቀልቀሉን እናጸረጋን ሳምቦ ሳምቦ ኢለን ናብ ዓራት እናኣደያባን እናውረዳን ዝኣልይኦ ዝነበራ ለዋሃት መጋድልቱ ዘይሕተት ሓቲተን ኣብ ትካዘ ስለ ዘእተውኦ ተሰከፋ። ካብታ ዕለት እቲኣ ጀሚረን እውን ኣብ ክንዲ ጋይም ምሕረት ኢለን ክጽውዕኦ ጀመራ። በቃ ጋይም ዝብል ስም ተሪፉ መጸውዒኡ ምሕረት ኮነ። ስም ኣፍቃሪቱ ብቐጻሊ ክጽዋዕ ምስምዑ ንሱ እውን ኣይጸልኦን። ምሕረት ማለት ጋይም ክልቲአን ኣእጋሩ ብጀሶ ተጀኒኑ ኣብ ሳልስቱ ቁሩብ ትንፋስ ስለ ዝረኸበ ነቲ ኣብ ማእከል በረኻ ባዕሉ ብቧንቧ ኢድ ኣካላቱ ዝረፋተተ ወዲ ሓወቡኡ ሬስኡ ኣምጺኦም ሓመድ ኣዳም ከልብስዎ ደጋጊሙ እናሓተተ ረበሾም። እንተኾነ ሰናይ ወዲ ሓወቡኡ ሽዑ ኣብቲ ዝሞተሉ ቦታ ከም ዝተቐብረ ሓበርዎ። ጋይም ወዲ ሓወቡኡ ኣብ ጸምጸም በረኻ ከም ሓደ ፈውሲ ጎንፊልካ እተቐብሮ ገበል ብዘይ ንቡር ገለ ኣካላቱ እናተራእየ ኣብ ሑጻ ከም ዝተደብየ ምስ ፈለጠ ኸኣ ነቶም ኣሐንቂቖም ዘዕበይዎ ወለዱ ዘኪሩ ኣምሪሩ በኸየ። ሽዑ ድማ እዩ ስድራኡ ንዘይረኸብዎ ወዶም ብተስፋ ክጽበዩ ከይጉድኡ ብምባል ደብዳበ ጽሒፉ ከርድኦም ዝወሰነ። ልብ ወለድ ዛንታ ወዲ ረዛን መበል 30 ክፋል። ምሕረት ማለት ጋይም ዝሕከመሉ ዝነበረ ከባቢ በቲ ንኲናት ተሃንዲዱ ዝመጸን ዓጠምጠም እናበለ ዝረኸቦ ዓድታትን ቁሸታትን እናጠሓሓሰን ዝግስግስ ዝነበረ ሰራዊት ደርግ ስለ ዝተታሕዘ ክሳዕ ካብቲ ሕክምና መውጽኢ ዝረክብ ናብ ሓደ ገዛ ገባር ኣእትዮም ዕቀብዎ። ክልተ ሓካይም ክፍሊ ህዝቢ እናሓከምዎ ኸኣ ንኣርባዕተ መዓልታት ኣብታ ገዛ ተዓጽወ። ብሰሪ እቲ ንወርሕን ከዋኽብትን ተኸቲሉ ኣማሲኡ ዝመጽእ ዝነበረ ቁሪ ዝሓዘለ ንፋስ ለይቲ ኸኣ ቃንዛ ይብርትዖ ስለ ዝነበረ ሙሉእ ለይቲ ሰለም ከየበለ ክገማጠል እዩ መሬት ዘውግሐ ነይሩ። ምሕረት ድሕሪ ኣርባዕተ መዓልታት ምሕካሙ እቲ ኣብቲ ንሱ ዝነበሮ ዓዲ ዝኣተወ ጸላኢ ገዛ ገዛ እናኣተወ ተፍትሽ ከካይድ ምዃኑ ሓበሬታ መጸ። እቶም ዝከኣሎም ሕክምናዊ ሓገዝ ዝገብሩሉ ዝነበሩ ግዝያውያን ሓካይም ከኣ ብለይቲ ብቓሬዛ ጸይሮም ናብታ ኣብ ወረዳ እንገርነ እትርከብ ዓዲ መና ዝተባህለት ዓዲ ኣግዓዝዎ። ምሕረት ብለይቲ ናብታ ኣብ ዓዲ መና ዓሪዳ ዝነበረት ብርጌድ ምስ ኣተወ ሓካይም ናይቲ ብርጌድ ዘድሊ ሕክምና እናገበሩ ክሳዕ ዝሓዊ ተኸናኸንዎ። ምሕረት ንውጉኣት ተባሂለን ዝተሓርዳ ኣጣል እናተመገበ ምስተን ኣብኡ ዝነበረ ኣለይቲ ውጉኣት ጽቡቕ ዝምድና መስረተ። ኣብ ሓጺር ግዜ ኸኣ ዓቢ ለውጢ ኣርኣየ። ምሕረት ባዕሉ ነብሱ ክሕጸብ ዘይኽእል ኣዝዩ ውጹዕ ስለ ዝነበረ ኣለይቲ ሕሙማት እየን መላእ ሰውነቱ ጨርቂ ኣጠልቅየን እናደረዛ ይሓጽብኦን የጽርይኦን ነይረን። ምሕረት ብኽልተ ሰባት ተጸይሩ ሽንቲ ማዩ እናኸዓወ እዩ ሰለስተ ወርሒ ተሓኪሙ። ኣካላቱ በብቑሩብ ምስ ደልደለ ኸኣ ባዕሉ ኮፍ ክብል ጀመረ። ኣብ ሓምሻይ ወርሒ እውን ብኽልተ ምርኩስ እናተደገፈ ባዕሉ ሽንቲ ማዩ ክደፍእ ጀመረ። ድሕሪ ናይ ሽዱሽተ ኣዋርሕ ሕክምናዊ ክንክን ከኣ ናብቲ ኣብ ደቡብ ሱዳን ዝነበረ ቤት ጽሕፈት ብርጌድ ሰደድዎ። እቲ ኣብኡ ዝነበረ ሓላፊ ጸጥታ ድማ ንኽምርዖ ናብ ሱዳን ከይዱ ስለ ዝጸንሐ፣ እቶም ዝተቐበልዎ ተጋደልቲ ጠንቂ መውጋእቱ ምስ ነገሮም፣ ብቐጥታ ናብ ገበነኛታት ዝእሰሩሉ ብሓጹር ዝተኸለለ ደንበ ኣእተውዎ። ኣብቲ ምሕረት ዝተኣስረሉ ደሪባ ዝተባህለ ደንበ ኸኣ ሓደ ኤርትራዊ፣ "ኣነ ትግራዋይ ስለ ዝኾንኩ ምሳኻትኩም ኣይጋደልን እየ" ስለ ዝበለ ተቐጺዑ ኣብኡ ተኣሲሩ ጸንሖ። ብዕላል ዕላል ምሕረት ዓዱ ስለ ዝነገሮ ኸኣ ንሱ እውን ሓቀኛ ዓዱ ነገሮ እሞ ተላለዩ። ድሕሪ ግዜ ግን ሓለፍቲ እቲ ቤት ማእሰርቲ፣ "ትግራዋይ እንተኾይንካስ ኪድ በል ንዓድኻ" ኢሎም ሰደድዎ። ናብ ዓዱ ምስ ተመልሰ ድማ ሓደ መዓልቲ ኣብ ዓዲ ዃላ ደቂ ዓዲ ባሕሮ ረኺቡ፣ "ጋይም ወሉ ካብ ገድሊ ክሃድም እግሩ ተቖሪጹ ተኣሲሩ ኣሎ" ኢሉ ስለ ዝተዛረበ፣ ወለዱ ነቲ ዘሕዝን ወረ ሰሚዖም ኣዝዮም ጓህዩ። ምሕረት ኣረጋይ እውን በቲ ሕማቕ ወረ ሰንቢዳን ተስፋ ቆሪጻን ናብ ካልእ ሰብኣይ ክትምርዖ ወሰነት። እቲ ንመርዓ ኢሉ ንሱዳን ከይዱ ዝነበረ ሓላፊ ናይቲ መዓስከር ናብ ቦታኡ ተመልሶ እሞ ንምሕረት ጸዊዑ ምኽንያት መእሰሪኡ እንደገና ሓተቶ። ምሕረት እውን ነቲ ፍጻመ ብደቂቕ ኣዘንተወሉ። እቲ ሓላፊ ነቲ ዝሰምዖ ሓበሬታ ገምጊሙ ካብ ቤት ማእሰርቲ ወጺኡ ናብ ክፍሊ ስንቂ ክኸይድ ኣዘዞ። በዚ ኸኣ ጋይም ወልዱ ናብ ክፍሊ ስንቂ ምስ ኣተወ ከም ብሓድሽ ስሙ ብጋይም ወልዱ ኣመዝጊቡ መርኩሱ ተደጊፉ ካላሽኑ ብምሕንጋጥ ናይቶም ኣብቲ ክፍሊ ስንቂ ዝነበሩ እሱራት ቀፊር ማለት ዋርድያ ኾነ። ምስቶም ካብ ኩሉ ሸነኻት ዝመጻ መኻይን ስንቂ ኣብ ምጽዓን ዕረፍቲ ዘይነበሮም እሱራት ድማ ጽቡቕ ምሕዝነትን ፍቕርን መስሪቱ ነበረ። ጋይም ኣብታ ን3 ዓመታት ዝሰርሓላ ቦታ ብትግሃት እናኣገልገለ ከሎ እዩ ኣብቲ ዝነበሮ ቦታ ውግእ ሕድሕድ ተጀሚሩ። ህዝባዊ ግንባር ንቦታኦም ቀልጢፋ ምስ ተቖጻጸረቶ ኸኣ ንሱን ብጾቱን ብሩርን ፋሩርን ማለት ብሸበድበድ ዶብ ሰጊሮም ናብ መሬት ሱዳን ኣተዉ። እቲ ብዕለት 6 ሰነ 1980 ዓመተ ምህረት ኣብ እንገል ዝተባህለ ቦታ ሰሜናዊ ደንካልያ ዝፈለመ ዛዛሚ ውግእ ክልተ ውድባት ጀብሃን ሻዕብያን ናህሩን ስፍሓቱን ብምውሳኽ ናብ ኩለን ኣሃዱታት ስለ ዝተሰጋገረ ኸኣ ብኹሉ ሸነኽ ኣብ መንጎ ክልተ ኣሕዋት ደማዊ ውግእ ተኻየደ። ሰራዊት ስርዓት ደርጊ ኸኣ ዳኛ ክልተ ተጻወትቲ ኩዕሶ ክመስል ትም ኢሉ ክዕዘቦም መረጸ። ኣብ ወርሒ ነሓሰ 1981 ዓመተ ምህረት ከኣ ሰራዊት ተጋድሎ ሓርነት ኤርትራ ብሰራዊት ህዝባዊ ግንባር ሓርነት ኤርትራ ተደፊኡ ሙሉእ ብሙሉእ ካብ ሜዳ ኤርትራ ብምውጻእ ጠቕሊሉ ናብ መሬት ሱዳን ኣተወ። እታ ኣብ ወርሒ ሓምለ 1960 ዓመተ ምህረት ብኣቦ መንበርነት እድሪስ መሓመድ ኣድም ኣብ ግብጺ ዝተመስረተት ውድብ ተጋድሎ ሓርነት ኤርትራ ማለት ጀብሃ ኣብ ወርሒ ነሓሰ 1981 ዓመተ ምህረት ብመሪሕነት ኣሕመድ ናስር ኣብ ሜዳ ኤርትራ ህላዋ ኣብቅዐት። ሰራዊት ሱዳን እውን ነቶም ካብ ሜዳ ኤርትራ ተደፊኦም ናብ መሬት ዝኣተዉ ሰራዊት ተጋድሎ ሓርነት ኤርትራ ብረቶም ከውርዱ ሓተቶም። ከም በዓል ጋይም ወልዱ ዝኣመሰሉ ብዙሓት ኤርትራውያን ተጋደልቲ ጀብሃ ነበር፣ "ብረትና ንሱዳናውያን ካብ ምሃብ ናብ ኣሕዋትና ተመሊስና ንጸላኢና ንቃለስ" ብምባል ናብ ህዝባዊ ግንባር ንምስላፍ ምስ ወሰኑ፣ ገለ ብጾቶም ንሓሳባቶም ተቓወምዎ እሞ በዝተላዕለ ነገር ክልቲኦም ኣሕዋት ኣብ ተፋጠጥ ኣተዉ። ገለ ሰባት፣ "ብሓባር ኮይንና ነዚ ብረትና ከነውርድ ዝግድደና ዘሎ ሰራዊት ሱዳን ንመክቶ" ክብሉ እንከለዉ፣ ገለ ድማ፣ "ነዞም ናብ ደመኛና ዝኾነት ውድብ ሻዕብያ ክንኣቱ ኢና ዝብሉ ዘለዉ መምዔላት ማለት ከዳዓት ብጾትና እባ ነቕጽዓዮም" በሉ። ገለ እውን፣ "ኣብ መሬቶም ስለ ዘለና ብሰላም ኢድና ንሃብ" በሉ። በዚ ኸኣ ኣብ መንጎ ሰለስተ ዝተፈላለዩ መሬብ ማለት ሓዊ ዝዓጠቑ ሓይልታት ሕውልያ ማለት ፍልልይ ስለ ዘጋጠመ ሓያል ናይ ሞትን ህይወትን ተፋጠጥ ተፈጥረ። እውይ፣ ሽም ኣቦኡ ረሲዐዮ። በለት ረዘነት ነቲ ኣፉ ኸፊቱ ዝጽበያ ዝነበረ ወተሃደር ሕፍረትን ፍርሕን ዝዓብለሎ ፍሽኽታ ኣሰንያ። "መኣስ እዩ ተኣሲሩ?" ድማ በላ ብሃንደበት ብትግርኛ። "ሎሚ ድሕሪ ቀትሪ።" ምስ በለቶ ኸኣ ኣብታ ኣብ ቅድሚኡ ገንጺልዎ ዝነበረ ዓቢ ደብተር ክደልዮ ጀመረ። እቶም ብየማነ ጸጋሙ ዝነበሩ ክልተ መሳርሕቱ እውን ነታ ኣብ ቅድሚኦም ዝነበረት ምልዕዖ ትመስል ምልክዕቲ ጓል ሄዋን ክጥምቱ ፈዚዞም ነበሩ። "ማቴዎስ ባህጉ እዩ ዝበሃል።" በላ እቲ ስም ማቴዎስ ኣብ መዝገብ ዝረኸቦ ፖሊስ። "ማቴዎስ ባህጉ?" ሓተተት ረዘነት ተገሪማ። ብቕድሚኡ ሰሚዓቶ ስለ ዘይትፈልጥ ሽም ኣቦኡ ባህጉ ምባሎም ገረማ። "እወ፣ ማቴዎስ ባህጉ እዩ። ስለ ዝተባእሰ እዩ ተኣሲሩ ዘሎ።" ድማ በላ ዓይኒ ዓይና እናጠመተ። "እዋ፣ ምስ መን እዩ ተባኢሱ?" ሓተተት ረዘነት ስምብድ ኢላ። "ምስ ኣያሌው ዝተባህለ ወዲ ኮሎኔል ካሳሁን ተባኢሱ" ብምባል ብሰንኩ ድማ ንሱን ዓርኩን ተኣሲሮም ከም ዘለዉ ኣሕጽር ኣቢሉ ገለጸላ። "ሕራይ፣ ሓንሳብ ከዘራርቦ እባ እሞ ፍቐደለይ በጃኻ።" በለቶ ረዘነት ምሽኪንኪን እናበለት። "ኣይ፣ ኣይፍቀድን እዩ ዝሓፍተይ።" በላ ርእሱ ንየማነ ጸጋም እናነቕነቐ። "እውይ፣ በጃኻ ሓንቲ ደቂቕ ጥራይ ክሪኦ ፍቐደለይ።" ምስ በለቶ ኸኣ ኣዒንታ ንብዓት ቆጺረን ውሪግሪግ ኢለን ምርኣይ ከልኣኣ። "ኣይከኣልን እዩ" ኢሉ ስለ ዘቕበጻ ግን እተን ኣብ ቀረባ ዝጸንሓ ውዑያት ንብዓታ ዝሕው ኢለን ዘረብረብ በላ እሞ ገጻ መሊሳ ንደገ ወጸት። "ኣታ ወዲ፣ እዘን ኤርትራውያን እኮ ክጽብቃ ጉድ እየን። ርኢካያ ዶ እዛ ጓል? ማርያም ኣይትመስልን?" በሎቲ ምርኣይ ኣይፍቀድን ኢሉ ዝኸልከላ ኣባል ፖሊስ ረዘነት ክሳብ ትስወሮ ኣፉ ከፊቱ ክዕዘባ ድሕሪ ምጽናሕ ናብቲ ብጸጋማይ ጎኑ ዝነበረ ብጻዩ ጥውይ ኢሉ። "እወ፣ ኩላተን ጽቡቃት እየን፣ ቅርጸን ግን ኣይግድን። ኣእጋረን ምስ ላዕለዋይ ሰውነተን ኣይመጣጠንን እዩ፣ ብጣዕሚ ቀጢን እዩ።" በሎቲ ብጻዩ ተቐቢሉ። "እሞ ነዛ ኣብ ዝጸንሐት ጓል ጽቡቅ ጌርካ ኣይረኣካያን። ኣብ ሙሉእ ኢትዮጵያ እኮ ከም ናታ ስሩዕ ቅርጺ ኣካላትን ምሩጽ ደናጉን ዘለዋ ጓል ዘየላ?" ብምባል ኣድናቖቱ ገለጸሉ። "እወ፣ እዚኣስ ዋላ ደኣ ኣእጋራ ይቅጠን እምበር ጽቡቅ እዩ ቅርጻ። ብሓፈሻ እንተርኢካየን ግን ኣእጋረን ጽቡቅ ብዙሃት ኣይኮናን እየ ዝብለካ ዘለኩ። ብሓፈሻ ደኣ እሞ እንጀራን ሽሮን እናበልዓ ከመይ ገይሩ ህኑጽ ኣካላት ክህልወን ደሊኻ? ኣብ ህንጸት ኣካላት ክትፈልጦ ዘለካ ምግቢ ወሳኒ ምዃኑ እዩ። ግን ከኣ ዋላ ቀጠንቲ ደኣ ይኩና እምበር መብዛሕተን ኤርትራውያን እኮ ተረርቲ እየን።" "ትርኢ ደኣ ናይ ግድን። ኣብ ቀይሕ ጣፍ ዘሎ ቪታሚን እኮ ሃጺን እዩ ዝበሃል። እዚኣ ግን ንበይና እያ። ፈጺመ ኣይገድፋን እየ ኣየለ ዓርከይ።" በሎ የማናይ ኢዱ ዓሚኹ ኣብታ ኣብ ቅድሚኡ ዝነበረ ጣውላ እናሃረመ። "ከመይ ጌርካ እሞ ሕራይ ከተብላ ኢኻ? እዚኣተን ብዘይካ ንደቂ ኣደን ንኻልእ ኣናብር እየን። ሕራይ ኣይትብለካን እያ።" በሎ። "እዚ ደሃን ናባይ ግደፎ። ንሳ ነብሪ እንተኮነት ኣነ ከኣ ኣንበሳ እየ። ደሃር ከኣ ኣነ ዝጠመትኳ ጓል ዝኾነት ትኹን ኣይተምልጠንን እያ። ብምባል ዝገበረ ገይሩ ንረዘነት ኣንበርኪኹ ከም ዝረኽባ ፈከረ። ኩራራን ወዲ ረዛንን እውን ኣብ ጸላም ንበይኖም ተዓጽዮም ዓቕሎም ጸበቦም። ኣታ ወዲ ረዛን ዓርከይ፣ ኣነስ ዊስኪ እያ ትረኣየኒ ዘላ በቃ። ብኻ ጨሪምናያ ተኣሲርና። በሎ ኩራራ። ክላእ፣ ንስኻ ካብ ብዛዕባ ዊስኪ ትዛረብ ኣለኻ? ኣነ ዘተሓሳስበኒ ዘሎ ነታ ብቕትለት ሰብ ተዋሒሳ ካብ ቤት ማእሰርቲ ዘውጻትኒ ኣማኒተይ ጓል ባጽዕ ኣብ ገዛኣ ከይደ ከየመስገንኳ ዳግም ምእሳረይ እዩ ዘተሓሳስበኒ ዘሎ። በሎ ወዲ ረዛን ኢዱ ዓሚኹ መንደቕ እናሃረመ። ወረ ኣኸረቱ እንታይ ኢና ክንከውን? እዋይ ሞሲባ። እው። በለ ኩራራ እውን ተጨኒቑ። ከም ዝተኣሰርና እውን እኮ ዝፈለጠ ሰብ የለን። በለ ወዲ ረዛን ብጩራ ናይቲ ማዕጾ ንደገ እናማዕደወ። ሓደ ወተሃደር ናብኣቶም ገጹ ክመጽእ ምስ ረኣዮ ኸኣ፣ "ኩራራ፣ ኩራራ፣ ሓደ ሳንያ መጸና ኣሎ።" በሎ ብሕሹኽታ። "ኮሎኔል ድዩ? ኣቦ ኣያሌው እዩ ዝኸውን።" በለ ኩራራ እውን ብጩራ ክርኢ ናብቲ ማዕጾ እናቐረበ። ፌሩዝ ሰዓት 7 ናይ ምሸት እያ ምስ ወዲ ረዛን ኣብ ባር እጎ ተቋጺራ ነይራ። ፍርቂ ሰዓት ኣቐዲማ ኣብ ቆጸራኣ ስለ ዝተረኽበት ከኣ ኮፍ ኢላ ንወዲ ረዛን ክትጽበ ድሮ 1 ሰዓት ኣሕሊፋ ነበረት። ተስፋ ከይቆረጸት እውን ማዕጾ ደፊኡ ናብቲ ባር ዘዝኣተወ ሰብ ክትጥምት ረብረበት። ነታ 10 ግዜ እናደጋገመት ክትሪኣ ዝወዓለት ሰዓታ ንመወዳእታ ግዜ ትኩር ኢላ ጠመተታ እሞ ሰዓት 8:30 ናይ ምሸት ምእካሉ ሓበረታ። ውይ፣ ደሓን ክርእየኒ እዩ። ቆጺሩ ጠሊሙኒ ማለት ድዩ? ኣነ እየ ተጋጌ። ኣድረሽኡ ወይን ቁጽሪ ስልኩ ክሓቶ ነይሩኒ። በለት ሕሳብ ናይተን በብግዚኡ ዝኣዘዘተን ፓስተ፣ ሻህን ፋንታን ከፊላ ንደገ እናወጸት። ፌሩዝ ገጻ ብሕርቃን በርበረ መሲሉ ጸርጸር እናበለት ንገዛእ ክትከይድ ኣብቲ ኣፍ ደገ ምስ በጽሐት ምስቲ ናሃድን ናብቲ ባር ዝኣቱ ዝነበረ ስምዖን ተጓነጸት። ስምዖን ክሳብ ረዘነት ናብ እንዳ በጥበጥ መጽያ ማቴዎስ ኢላ ቆልዓ እትልእኽ ምስ ማማ ብረኽትን ምስቶም ድሕሮም ዝተሓወስዎም ሽዱሽተ ዝኾኑ ሰተይቲ ስዋን ሓቢሩ ክዕልል ድሕሪ ምጽናሕ ኣብ መንጎ ዝን ኢሉ ርእሱ ኣድኒኑ ክሓስብ ዝረኣይዎ መሳቲቱ፣ "ሳሚ ቦይ፣ ተጻወት እባ፣ እንታይ ደኣ ትሓስብ?" ምስ በልዎ ብሃንደበት ብድድ ኢሉ፣ "ሕጅስ ክንከይድ ጀምዓ፣ ኣብዚ ከተማ ዘወርወር ኢልና ክንምለስ" ኢልዎም ምስ ተንስአ፣ "ኣብ ከተማ ደኣ እንታይ ኣሎ?" በልዎ። "ከም ገለ ኣዕሩኽተን ቆጺሮም ዝሸንድሕወን ሓራሙ እንተረኸብና ክንድውር፣ ደሓር ከኣ ቁሩብ ክንቀሳቐስ። ሙሉእ መዓልቲ ኣብዚኣ ኮፍ ኢለ ምስ ማማ ብረኽቲ ከዕልል ውዒለ" ኢልዎም ክወጽእ ከሎ ዘኪሩ ፍሽኽ በለ። "ዋ፣ ዋ፣ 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 ዋ። ንዕባ ስለ ክቡር ህይወት ኢልክ ተገደስለይ፣ ወይለይ" ኢሉ ብየማናይ ምናታ ቀርቀብ ኣበላ። "ሶሪ፣ ኣይረኣኹኻን፣ ኣይተሓዘለይ" በለቶ ፌሩዝ ገጻ እስር ኣቢላ። "ኖ፣ ኖ፣ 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 ኖ። እዚ ዳ ይቕሬታ ምሕታት ዘየድልዮ? መጀመርያ እሞ ሰላም በልኒ" ምስ በላ፣ "ሰላም" ኢላ ፍሽኽ በለቶ ፌሩዝ። ናብታ ባር ካብ ትኣቱ ናይ መጀመርያ ፍሽኽታኣ ምዃኑ እዩ። "ኣብ ሓሳብ እየ ክጥሕልክ ጸኒሐ ክመስለኒ?" ሓተተ ስምዖን። "ኖ፣ ኖ፣ ተሃዊኸ ስለ ዘለኹ እምበር።" "ምህዋኽሲ ተሃዊኽኪ ትኾኒ ኢኺ። ቁሩብ እዛ ካብ ሰፈራ መንዚዕኺ ናብ ጎረረይ ዝሰቐልክያ ልበይ ክሳብ ናብ ቦታኣ ትምለስ ግን ከተዕልልኒ ኢኺ ኣይትተሃወኺ። ንዕሞ ሓንሳብ ኢሉ ብኢዳ ሰሓባ ስምዖን። ዋ፣ ልብኻ ደኣ ከመይ ገይረ እየ ናብ ጎረሮኻ ዝሰቕላ? ተገሪማ ሓተተት ፌሩዝ። ከመይ ኢልኪ ከም ዘለኺ ንነብስኺ መስትያት ኣይረኣኽያን ማለት ድዩ? እንታይ ማለትካ እዩ? ካብ ጸሊም ደበና ዝወጸት ወርሒ እኮ ኢኺ ትመስሊ ዘለኺ። ዋ፣ ሓቁ ደኣ። በለቶ ፌሩዝ ፍሽኽታ ኣሰንያ። ንዕበል እተው ደሓን ሻሂ ከስትየኪ። ምስ በላ ነቲ ፍርቁ ብጸሊም ጎና ዝተሸፈነ ብራና ዝመስል ሰለፋን ቀጥ ዝበለ ስሩዕ ደናጓኣን እናጠመተ። ኖ፣ ኖ፣ ኣይሰትን እየ። ዝቖጸርክዎ ሰብ ደንጒኒ ክጽበ ኣብዚ ገዛ ነዊሐ ኮፍ ኢለ። ክኸይደ የቐንየለይ ግን። በለቶ ዕትብ ኢላ ዓይኒ ዓይኑ እናጠመተት። ዋ፣ ንዕናይ እባ። ኖ፣ ኖ፣ ሕጅስ ክኸይድ ኣለኒ። ኢላ ምእታው ምስ ኣበየቶ። ንዕናይ በለ ከፋንወኪ። ኢሉ ኣንፈታ ከይፈለጠ መሪሕዋ ክስጉም ጀመረ ስምዖን። ቆጸራ ከይህልወካ ደሓን ተመለስ። እንታይ ቆጸራ ክህልወኒ ኢልክኒ ኢኺ? ዘይ ኣነስ ከማኺ ኣብዛ ላተርያ ማይ ጥምቀት ዝቖጸርክዋ ሰብ ክጽበ ጸኒሐ። ምስ ጸለመትኒ ኸኣ ንእግረ መገደይ በዚ ክሓልፍ ንዓኺ ረኺበኪ። በላ ኣልዕል ኣቢሉ ንዓኣ ንምምሳል። ዋ፣ ንስኻ ኸኣ ተጠሊምካ ኢኻ። እሞ ኣብዚ ምህናጽናስ ኣይገርመካን? በለቶ ፌሩዝ እናሰሓቐት። ናይ ብሓቂ እምበር፣ ዘይንሱ እዩ ንዓይሲ ተገዲሰ ክሓተኪ ገዲዱኒ። በላ ስምዖን እውን ፍሽኽታ ኣሰንዩ። ሶሪ፣ ሽመይ ዘይነገርኩኺ። ብዝኾነ ስምዖን እበሃል። ኦኬ፣ ጽቡቕ ሌላ። ኣነ ኸኣ ፌሩዝ እበሃል። ኬፍ እሞ ፌሩዝ፣ ከመይ ዝበለ ዕዉር ሰብ ደኣሉ ንዓኺ ዝጠልም ጓለይ? በለ ስምዖን ጉዳዩ ከሳልጥ። ዋ፣ ንምንታይ ደኣ ዕዉር ኢልካዮ ወደይ? ነዚ ዓይኒ ፍንጃል ኩሕላይ ማት ኢላ ነታ ክትሞልቃ ዝደለየት ስም ወዲ ረዛን ስሕብ ኣበለታ። ዝጠለማ ሰብ መን ምዃኑ ንስምዖን ክትነግሮ ኣይደለየትን። ንሱ እውን መን ኢሉ ሓተታን። ኖ፣ ኖ፣ ዕዉር ማለተይ እኮ ንዓኺ ሞናሊዛ ክጠልም ቁሩብ ሕልና ዘይምግባር እየ እምበር ካልእ ኣይኮንኩን። በላ ስምዖን ዕትብ ኢሉ። እንታይ ከም ዘጋጠሙ እኮ ኣይ ክትብል ከላ ፌሩዝ ብሃንደበት ብየማናይ ጎድና ፌሩዝ ዝብል ጻውዒት ሰሚዓ ቆሊሕ በለት ፌሩዝ። እውይ ራሄላ ሓፍተይ፣ መሽምካ ሓወይ ሶሪ። ስምዖን ክገድፈካ እየ ተሓዘለይ። ቻው ሕራይ፣ የቐንየለይ ከኣ። ኢላ ኢዳ ንስንብታ ዘርግሓትሉ። ስምዖን ዝምልሶ ጠፊእዎ፣ ሓንሳብ ኣብቲ ማዕዶ ኮይና ትጽበያ ዝነበረት ጓል፣ ሓንሳብ ድማ ናብ ፌሩዝ እናጠመተ ቀባሕባሕ ኢሉ ፍዝዝ በለ። ዋ፣ ኣቲ ጽንሒ እባ ከፋንወኪ። ኢሉ ዘረብኡ ከይወድኣ ገዲፋቶ ብጉያ ጽርግያ ስለ ዝሰገረት ከኣ ንሱ እውን ደድሕሪኣ ጎየየ። እምባ፣ እሞ ጽንሒ እባ መዓስ ከም ንራኸብ ክንዘራረብ? መዓስ ክንራኸብ ደኣ? ቆጸራ ምጥላም እኮ ሓደ ግዜ ይመስለኒ። ስለዚ እንታይ መሊስና ዘራኸብ ኣለና? ቻው ጥራይ። ናይ ዘፋንኻንኻ የቐንየለይ። ምስ በለቶ፣ ወላ ሳክት ከነዕልል እምበር። ዋ፣ በቃ እሞ ደሓን ክንራኸብ ኢና። ኣበይ? ኣብዛ ናይ ሎሚ። ኣብ እጎ? እወ። መዓስ? ሰዓት ክንደይ? ሓተተ ስምዖን ህውኽ ኢሉ። ጽባሕ ሰዓት 4። ኮይስ በሊ፣ ቻው፣ ጽባሕ የራኽበና። ኢሉ ነታ ብጸጋማይ ጎድኖም ደው ኢላ ንመሓዛኣ ትጽበ ዝነበረት ጓል ብኽፉእ ዓይኒ ጠሚቱ ገንሓ። ስምዖን ካብ ፌሩዝን መሓዛኣን ምስ ተፈልየ በቲ ዝሃበቶ ቆጸራ ስለ ዘይተኣማመነ እንተጠለመት ናብ ቦታኣ ክኸዳ ኢሉ ብማዕዶ ክከታተላ ወሰነ። ረዘነት ካብ ካልኣይ መደበር ፖሊስ ክትወጽእ እንከላ እንታይ ክትገብር ከም ዘለዋ ስለ ዝወሰነት ኣብ መኪና ኣትያ ብናህሪ እናተሓንበበት ኣብ ሆቴሎም በጽሐት። ብቐጥታ ናብ ኣቶ ኣልኣዛር ቦኽረጽዮን ኣካያዲ ስራሕ ሆቴል ኣስመረት ከይዳ ኸኣ፣ ባባ ኣልኣዛር መዓረይ፣ ኣነ ብጀካኻ ዝኣምኖን ዝፈልጦን ሰብ ስለ ዘይብለይ፣ ንሎሚ በጃኻ ተሓባበረኒ። ብምባል ዘርባዕባዕ በለት። ዋእ፣ ዋእ፣ እንታይ ክኾንኪ ረዘነት ጓለይ? ኣይትንብዒ እሞ ኣጆኺ። እስከ ቀስ ኢልኪ ንቕድም ዝኾንክዮ ንገርኒ። በልዋ ብኽልቲኡ ምናታ ዓቲሮም። ወዲ ትምህርተይ ተኣሲሩ። ዋእ፣ እንታይ ገይሩ? ወላ ሓንቲ። ዋእ፣ እንታይ ወላ ሓንቲ ደኣ? ብዘይ በደል ኣሲሮሞ? እወ፣ ወላ ሓንቲ ከይገበረ እዮም ኣሲሮሞ። እሞ እዚ ንዓኺ እንታይ ክንድዚ ሸቐልቀል ዘብል ኣለዎ? እንታይ ክድዩ? በቃ ኩሉ ነገር እዩ ኣብ ትምህርተይ ዝሕግዘኒ። እሞ ሰብ የብሉን ድዩ? ወላ ሓደ የብሉን። ከመይ ማለት? ስድርኡ ናበይ ከይዶም? ኣብ ዓዲ እዮም ዝቕመጡ። ኣብ ኣስመራ ዝኾነ ይኹን ሰብ የብሉን። በለት ረዘነት ኣፍቃሪኣ ንምድሓን ዝኽፈል ናይ ሓሶት ሓጢኣት እናኸፈለት። እሞ ኣነ እንታይ ክሕግዘኪ ኢኺ ደሊኺ?